ሰላም ኣምላኽ ይብዝሓልኩም ክቡራትን ብሩኻትን ቤተሰብ ፍሬ ፕሮዳክሽንስ። ደሓን ዶ ቀኒኹም? እዚ እዋን እዚ ናይ የሱስ ክርስቶስ ሞትን ትንሳኤን ነብዕለሉ እዋን ስለ ዝኾነ፣ ብዛዕባ እዚ ዝምልከት ሓጻር ቃል ኣምላኽ ከካፍለኩም ሎሚ መጽየ ኣለኹ። ናብቲ ቃል ኣምላኽ ቅድሚ ምኻደይ፣ ኣብ ዩቱብ ወይ ኣብ ፌስቡክ ሲ ርኢኹም ዶ ትፈልጡ? ንገለ እንስሳ ካብ ጉድጓድ ወይ ካብ ሞት ከድሕንወን ክቃለሱ ከለዉ። ብቐረባ ዝረኣኽዋ ክነግረኩም። ሓንቲ ማንቲለ ኣብ ጉድጓድ ኣትያ ነይራ። ዝኣተወቶ ጉድጓድ ኣብኡ ክትወጽእ ስለ ዘይከኣለት ብዙሕ ተቓሊሳ። ነዚ ዝረኣየ ሓደ ሰብኣይ ኣብ ኮንስትራክሽን ቦታ ስለ ዝነበሩ ክሬን ገይሩ ንታሕቲ ወሪዱ። ነታ ማንቲለ ክሕዛ እሞ ሒዝዋ ክድይብ እዩ ደልዩ። እታ ማንቲለ ግን ካብ ፍርሒ ዝተላዕለ ናብትን ናብትን ክትከይድ ብጣዕሚ ኣሸጊራታ። ንሱ ከድሕና ክደሊ፣ ንሳ ካብኡ ክትሃድም ረብሪቦም። ኣብቲ መወዳእታ ግን ዘግ ኢላ ልዕሊ ዓቕማ ምስ ኮነ ከይዱ ቀስ ኣቢሉ ኣውጺኡ ንላዕሊ ወሲዱ ኣብኡ ከም ዝገደፋ ርእየ። ንእሽተይ ከለኹ ዝሰማዕክዋ ሓንቲ ዛንታ እውን ከምኣ ትመስል ነይራ። እቲ ግዜ ኣዝዩ ውርጪ ዝበዝሓሉ፣ ኣዝዩ ቁሪ ዝነበሮ ግዜ፣ ሓደ ሰብኣይ ኣብ ውሽጢ ገዝኡ መይቑ ከሎ፣ ኣብቲ ደገ ግን ሓንቲ ዑፍ ነይራ። እታ ዑፍ ብቑሪ ክትመውት ከም ትኽእል እቲ ሰብኣይ ተረዲእዎ ኣሎ። ኣቲ እቲ ውርጪ እናገደደ እዩ ክኸይድ። ስለዚ ንዓኣ ኣብቲ ምዉቕ ገዝኡ ኣምጺኡ ከድሕና እዩ ደልዩ። እታ ዑፍ ግን ክርድኣ ስለ ዘይከኣለ ካብኡ ትሃድም ከም ዝነበረት እቲ ዛንታ ይነግር። ሽዑ እቲ ሰብኣይ ኢሉ ይብል፣ መን ምሃበ በቲ ንሳ ዝርድኣ ቋንቋ ገይረ ከረድኣ እንተ ዝኽእል፣ ኣብ ቤተይ እንተ ትኣቱ፣ ኣነ ክጎድኣ ደይኮንኩስ ከድሕና ምዃነይ እንተ ትፈልጥ ይብል። እቲ ኩሉ ካብኡን ብእኡን ንእኡን ዝኾነ ፈጣር ኩሉ ዝኾነ እግዚኣብሄር ስጋ ሰብ ለቢሱሲ ፍጹም ኣምላኽ ፍጹም ሰብ ኮይኑ ኣብዛ ምድሪ እዚኣ መጺኡ። ንዓና ካብቲ ጉድጓድ ከውጽኣና፣ ካብ ሞት ከውጽኣና፣ ካብ ዘለኣለም ጥፍኣት ከውጽኣና እዩ መጺኡ። ግን ናይ ሓቂ ከመይ ተቐቢልናዮ ኣሎና? ከምዛ ማንቲለ፣ ከምዛ ዑፍ ዶ ካብኡ ንሃድም ኣሎና ንኸውን ወይስ ነቲ ምድሓኑ ተቐቢልናዮ ኣሎና? የሱስ ክርስቶስ መጨረሽታ ተፈጸመ ኢሉ ንኹሉ ወዲኡ ሞይቱ። ናይ ሎሚ ትምህርትና ከካፍሎ ዝደሊ ካብ ወንጌል ዮሃንስ ምዕራፍ 19 ዘሎ እዩ። ካብ ቁጽሪ 38 ጀሚሩ ብዛዕባ ክልተ ሰባት ይዛረብ። ከምዚ ድማ ይብል፣ ድሕሪ እዚ ዮሴፍ በዓል ኣርማትያስ፣ እቲ ንኣይሁድ ስለ ዝፈርሀ፣ ብሕቡእ ወደ መዝሙር የሱስ ዝነበረ፣ ንሱ ስጋ የሱስ ክወስድ ንጲላጦስ ለመኖ እዩ። እሞ ሎሚ ብዛዕባ ዮሴፍ፣ እዚ በዓል ኣርማትያስ፣ ሓደ ክንዛረብ ኢና፣ ድሓር ክንቅጽል ኢና። ዮሴፍ በዓል ኣርማትያስ ኣብ ኣርባዕቲኡ ወንጌላት ተጻሒፉ ንረኽቦ ሰብ እውን እዩ። እዚ ሰብ እዚ እንታይ ይብለና ኣሎ ኣብዚ መጽሓፍ እዚ? ንኣይሁድ ስለ ዝፈርሀ ብሕቡእ ወደ መዝሙር ዝነበረ። ወደ መዝሙር እዩ፣ ግና ንኣይሁድ ስለ ዝፈርሐ ሕቡእ እዩ። ሕቡእ ወደ መዝሙር እዩ ነይሩ። ኣይገርምን? ወደ መዝሙር እንተ ደኣ ኮይንካ እኮ ኣሚንካሉ ኣለኻ ነቲ ሓቂ። ወደ መዝሙር ዝኾነ ሲ ተረዲእዎ ኣሎ፣ ሰዓቢ ድማ እዩ። ወደ መዝሙር እንተ ደኣ ኮይኑ ድሕሪ እቲ መምህሩ ክኸይድ እዩ ዝግብኦ። ኣብቲ መምህሩ ዝሓደሮ ይሓድር፣ እቲ መምህሩ ዝወዓሎ ይውዕል። እዚ ዮሴፍ በዓል ኣርማትያስ ግን ተሓቢኡ ነይሩ። ብሕቡእ እዩ ወዲ መዝሙር ነይሩ። ኣይገርምን? ነቲ ሓቂ ተረዲእዎ ከሎ። ብዛዕባ እዚ ዮሴፍ በዓል ኣርማትያስ ወንጌል ሉቃስ እንታይ ከም ድብሎ ክነግረኩም ደስ ይብለኒ። ንሱ ድማ ኣብ ምዕራፍ 23 ተጻሒፉ ኣሎ። ካብ ቁጽሪ 50 እንተንበብና፣ እንሆ ዮሴፍ ዝስሙ መኻሪ፣ በዓል ኣርማትያስ ከተማ ኣይሁድ፣ ሕያዋይን ጻድቕን ሰብኣይ ነበረ። ንሱ ንመንግስቲ ኣምላኽ ደኣ ይጽበያ ነበረ እምበር፣ ኣብቲ ምኽሮምን ግብሮምን ኣይተጸንበረን። ንሱ ናብ ጲላጦስ ከይዱ ስጋ የሱስ ለመኖ ኢሉ ጽሑፍ። መጽሓፍ ቅዱስ ግልጺ እዩ ዝዛረብ። ዝሓብኦ ነገር ኣይርእን ኣነ። እቲ ጽቡቕ ናይ ሰብ ይነግረካ፣ እቲ ሕማቑን እቲ ድኻሙን ከኣ ይነግረካ። እዚ ሰብኣይ እዚ ክገልጾ ከሎ መኻሪ ኢልዎ ኣሎ። እዚ መኻሪ ማለት ንሰባት ዝመክር ማለት ኣይኮነን። እንታይ ደኣ፣ እዚ መኻሪ ማለት ሳንሄድሪን ዝበሃል ብእንግሊሽ፣ እቶም ካብ ፈሪሳውያንን ካብ ሰዱቃውያንን ዝተዋጽኡ፣ ካብኦም ተዋጺኦም ድማ ናይ መንግስቲ ጉዳይ ድዩ መንፈሳዊ ነገራት ጉዳይ ንዕኡ ዝፈርዱ፣ ብዛዕባኡ ዝመኽሩ፣ ዝማኸሩ፣ ክብረት ዘለዎም፣ ቦታ እተዋህቦም ዓበይቲ ሰባት እዮም። ነዚኣቶም ሓላፊኦም መን እዩ? እቲ ሊቀ ካህናት እዩ። በዚ ግዜ እዚ ንየሱስ ክርስቶስ ኣሕሊፉ ዝሃቦ መን እዩ ነይሩ? እቲ ቀያፋ እዩ። ስለዚ ሓለቕኡ ቀያፋ እዩ። እዚ ሰብኣይ ድማ ዮሴፍ በዓል ኣርማትያስ ድማ ኣብቲ ኣኼባ ምስኣቶም ዝነበረ ሰብ እዩ። እንተኾነ ግን ኣብቲ ምኽሮም ኣይተጸንበረን ይብለና። እዚ ሰብኣይ እዚ ጻድቕ ምንባሩ ይነግረና። እዚ ሰብኣይ እዚ ሕያዋይ ሰብኣይ ከም ዝነበረ መጽሓፍ ቅዱስ ይነግረና። ክንደይ ደስ ይብል እግዚኣብሔር ሕያዋይ ኢሉ ኣብ መጽሓፉ ክቐምጠካ፣ ጻድቕ ክብሎ። ኣብቲ ግብሮም ዘይሓበረ እዩ። ኣብዚ እዋን እዚ እውን እንተኾነ ግና እቲ ሰብኣይ ፈሪሁ እዩ ነይሩ። ወደ መዝሙርነቱ ፈሪሑ ብሕቡእ ዝነበረ ሰብኣይ። ፍርሂ ልሙስ እዩ ዝገብር። ፍርሂ ይኣስረካ እዩ። እንታይ እዩ ፈሪሑ? ነዞም ኣይሁድ እንታይ እዩ ፈሪሕዎ? ምናልባት ከይጸልእዎ፣ ምናልባት ካብቲ ዘለዎ ቦታ ከየውርድዎ፣ ውጻእ ከይብልዎ፣ ምናልባት ኣብ ዓቢ ደረጃ ተበጺሑ ድማ ከይቀትልዎ እዩ። ነዚ ፈሪሑ ብሕቡእ ወዲ መዝሙር ዝነበረ ሰብኣይ፣ ሕጂ ኣብዚኣ እዋን እዚኣ ግና እታ ዘንበብናያ ኣብ ዮሃንስ፣ ድሕሪ ሕጂ ብሕቡእ ኣይኮነን ክኸውን። ኣብ ቅድሚ ጲላጦስ ከይዱ እንታይ ዝሓትት ኣሎ? ስጋ የሱስ ክርስቶስ ለሚኑ። እቲ ዝተወቕዐ፣ ዝተገርፈ፣ ደም ብደም መሊኡ ዘሎ፣ ብደም ዝተሓጽበ ኣካላት ናይ የሱስ ንክቐብር ግን ሕጂ ናብ ቅድሚ ጲላጦስ፣ ናብቲ ሹም፣ ናብቲ ጋቨርነር ከይዱ። እንታይ ዓይነት ድፍረት እዩ እዚ? ምኽንያቱ እዛ እዋን እታ ዝጸልመተት፣ እታ ዝኸበደት ግዜ እያ። ኩላ ነብሰይ ኣድሕንኒ ኢላ ኣብ ዝጠፍኣትሉ ግዜ፣ ኣነ ኣይክሕደካን እየ ዝበለ፣ ዋላ እቲ ዋና ናይቲ መራሒ ናይቶም ሃዋርያት ዝነበረ ጴጥሮስ ዝሃደመሉ፣ እዞም ኩሎም ጽቡቕ ዝተገብረሎም ዝሃደሙሉ ግዜ፣ ሽዑ ደኣ ከመይ ኢሉ እዩ ዮሴፍ በዓል ኣርማትያስ ብሕቡእ ወደ መዝሙር ምዃን ገዲፉ ናብ ጲላጦስ ቀሪቡ ስጋ የሱስ ሃበኒ ድበለ? በቃ ኣብቂዑ ኢሉ፣ በቃ ብሕቡእ ወዲ መዝሙር ምዃን ኣኺሉ ኢሉ። ሕጂ የሱስ ክርስቶስ ከም ዓማጺ፣ ከም በደለኛ፣ ከም ሓደ ክሪሚናል እዩ ተሰቒሉ። ናይ የሱስ ስጋ ሃቡኒ ምባል ማለት ሕጂ ብንጹር ምስኡ ምትሕባር ምዃኑ ሕቶ የብሉን። ዮሴፍ በዓል ኣርማትያስ ግን እደሊ እየ በቃ ኢሉ ነቲ ሸፊኑሉ ዝነበረ፣ ነቲ ተሓቢእዎ ዝነበረ፣ ነቲ ጉልባብ ገይርዎ ዝነበረ ቅንጥጥ ኣቢሉ እዩ ወፂኡ። እንታይ ከም ገይርዎ? እንታይ እዩ ብሕቡእ ወዲ መዝሙር ካብ ምዃን ብግልፂ ወዲ መዝሙር ክገብር ክኸውን ኣመዲብዎ? ብዙሓት ሰባት ካብ የሱስ ክርስቶስ ክቕበሉ ደልዮም እዮም እኸዱ ነይሮም። እዚ ሃበና፣ እዚ ግበረልና ክብሉ እዮም ዝኸዱ ነይሮም። ውሑዳት ሰባት እዮም ንጎይታ ክገብሩሉ ዝኸዱ ነበሩ። እዚ ሰብኣይ እዚ ሃብቲ ነይርዎ። እዚ ሰብኣይ እዚ ቦታ፣ ፖዚሽን ነይርዎ። ኣብ ጽቡቕ ቦታ፣ ጽቡቕ ስራሕ ዘለዎ ሰብኣይ እዩ። ሕጂ ድማ ንየሱስ ክርስቶስ ክገብረሉ እዩ ደልዩ። ነቲ ዝሞተ የሱስ፣ እዚኣ ሕዙለይ፣ ነቲ ዝሞተ፣ ካብኡ ምንም ነገር ክቕበል ዘይኽእል ሬስኡ፣ ነቲ ስግኡ እዩ ዝልምን ዘሎ። ኣይገርምን? ምስኡ ድማ ሓደ ሰብኣይ ነይሩ ካልእ። ክንቅጽሎ ኢና ኣብታ ወንጌል ዮሃንስ ዘላ ጽሕፍቲ። ኣብ ቁጽሪ 39 ድማ ከምዚ ይብል፣ እቲ ቅድም ብለይቲ ናብ የሱስ መጺኡ ዝነበረ ኒቆዲሞስ እውን መጸ እሞ፣ ኣስታት 100 ነጥሪ ዝኣክል ከርበን ዓልወን እተሖሰ ኣምጽአ። ንስጋ የሱስ ወሲዶም፣ ከምቲ ልማድ ቀብሪ ኣይሁዳውያን፣ ኣጋንዛን እውን ብቦፍታ ምስ ሽቱ ገይሮም ገነዝዎ። ምስኡ ድማ መን መጺኡ? እቲ ብለይቲ ናብ ጎይታ ዝመጸ። መዓስ እዩ ኒቆዲሞስ መጺኡ? ዝክርዎ ኣብ ወንጌል ዮሃንስ ምዕራፍ 3 ብለይቲ መጺኡ እንታይ ኢልዎ? ረቢ ኢሉ። እቲ ኣምላኽ ምስኡ ዝኾነ እምበር፣ እዚ ትገብሮ ዘለኻ ተኣምራት ክገብር ዝኽእል ወላ ሓደ ሰብ የልቦን ኢሉ መጺኡ። ንምንታይ ብለይቲ መጺኡ? ምኽንያቱ ነቲ ሓቂ እኳ ፈሊጥዎ ክነሱ ስለ ዝፈርሐ። ከምታ ናይ ዮሴፍ ልክዕ ስለ ዝፈርሐ፣ ንሱ እውን ብለይቲ ናብ ጎይታ መጺኡ። ኣብ ጽምዋ ቦታ፣ ማንም ምስክር ኣብ ዘይብሉ ተሓቢኡ እዩ መጺኡ። የሱስ እንታይ ኢልዎ? ሰብ ዳግማይ እንድሕር ዘይተወሊዱ መንግስቲ ኣምላኽ ከም ዘይኣቱ ብሓቂ ብሓቂ እብለካ ኣለኹ። እቲ ካብ ስጋ ዝውለድ ስጋ እዩ፣ እቲ ካብ መንፈስ ዝውለድ ግና፣ ካብ መንፈስ ዝተወልደ ግና ንሱ መንፈስ እዩ። ስለዚ ዳግም ክትውለድ ኣሎካ ኢሉ እዩ ነጊሩ። ነዚ ሓቂ እዚ፣ ነዚ ምድሓን እዚ እውን ተረዲእዎ ከሎ፣ ኒቆዲሞስ ተመሊሱ ወደ መዝሙር ኣይኮነን። ልክዕ ኣብታ ሴም ቦታ እዩ ምስ ዮሴፍ በዓል ኣርማትያስ እዮም ነይሮም። ምስቶም ሳንሂድሪን ዝበሃሉ ምስኣቶም እዩ ኒቆዲሞስ እውን። ኣብኣ ኮይኖም ክልቲኦም ነይሮም። ዝገርም እዩ። ንሓያሎ ዓመታት ድማ ተሓቢኦም ነይሮም። ሎሚ ግን ኣብዚኣ ቦታ እዚኣ ግና ክልቲኦም ጉልባቦም ቀሊዖም ስጋ የሱስ ክርስቶስ ወሲዶም፣ ንሱ ድማ ቅብኢ ሒዙ መጺኡ ኒቆዲሞስ። ዘለዎ ሃብቲ ከፍስሰሉ ቀቢኡ ከም ዝገነዝዎ፣ ኣብቲ ክቡር መቓብር ድማ ማንም ዘይተቐብረሉ መቓብር ከም ዘእተውዎ ነንብብ። ኣብዚ ክንሪኦ ደልየ ዘለኹ ከምዚ ዘግብሮም ዘሎ ምኽንያት እንታይ እዩ? እንታይ እዩ እቲ ናይ ፍርሒ ጉልባቦም ደርብዮም? እንተተጸልኡ ድዮም? ካብቲ ቦታ እንተለገሱ ድዮም? እንተቐተልዎም እውን ከይፈርሑ፣ ስጋ የሱስ ሃበና፣ ምስኡ ሓደ ምዃንና ክንነግር ኢና ኢሎም፣ ብሕቡእ ደቀ መዝሙር ኣይንኸውን ኢና፣ ነዚ ጎይታ እዚ ክንገብረሉ ኢና ክብሉ ዝገበሮም እንታይ? ፍቕሪ። ፈትዮሞ። ንዘፍቀርካዮ ኢኻ ከምኡ ትገብረሉ፣ ሓቀይ? ስለዚ ውሽጦም እቲ ፍቕሪ ምስ መልአ፣ እሞ ቅድም ደይነበረ፣ ኣይገርምን? ቅድም ሕቡኣት ዝነበሩ፣ ሕጂ ግና ናይ ጋህዲ ደቀ መዝሙር ምዃኖም ዝገለጹሉ ፍቕሪ ኣብ ውሽጦም ምስ በዝሐ እዩ። ዝተረድኦም ምስ ተረድኦም እዩ። ህይወትካ ክትህብሲ ክሳዕ ክንድኡ ዘፍቅሮ ዶ እዩ እቲ ጉዳይ ማለት እዩ። ክትጽላእሲ ክሳዕ ክንድኡ ተፍቅሮ ዶ? እዚ ሓያል ሕቶ እዩ። ክንድቲ ዘፍቀርካዮ ኢኻ ድማ ንሰብ እትስውኣሉ። ሓንቲ ካልእ ጥቕሲ ከነንብብ ደስ ይብለኒ። የሱስ ክርስቶስ ነቶም ደቀ መዛሙርቱ ኣብ ወንጌል ሉቃስ ምዕራፍ 12 ዝበላ እያ። ካብ ቁጽሪ 4 ክሳዕ 9 ከምዚ ድማ ትብል። ንዓታቶም ክነግሮም ከሎ እንታይ ኢልዎ? ካብ ቁጽሪ 4፣ "ንኣኻትኩም ንዕሩኽተይ እብለኩም ኣለኹ።" ክንደይ ደስ ይብል! "ዕሩኽተይ" ይብሎም ኣሎ። ነቶም ምስኡ ድኹን ደቀ መዛሙርቱ፣ "ንኣኻትኩም ንዕሩኽተይ እብለኩም ኣለኹ።" እንታይ? ስጋ ንዝቐትሉ፣ ድሓር ከ፣ ድሕርቲ ካብኡ ንንየው ዝገብርዎ ንዘይብሎም ኣይትፍርህዎ። ስጋ ንዝቐትሉ፣ ስጋኻ ክቐትሉ ይኽእሉ እዮም። ድሕሪኡ ግና ካብኡ ሓለፋ ክገብሩ ንዘይብሎም፣ ንዘይክእሉ ሰባት ኣይትፍርሕዎ። ንመን ከም ትፈርሑ ግና ከርእየኩም እየ። ነቲ ምስ ቀተለስ ኣብ ገሃነብ ክድርቢ ስልጣን ዘለዎ ንኡ ፍርሑ። እወ፣ ንኡ ፍርሁ እብለኩም ኣለኹ። ንመን? ንእግዚኣብሔር ፍርሁ። ምስ ቀተለስ ኣብ ናይ ዘለኣለም ሓዊ ክድርቢ ዝኽእል፣ ንዑ ግን ፍርህዎ። ኣስዒቡ ከምዚ ኢልዎም፣ ሓሙሽተ ዑፍ ዶ ን2 ኣሳርዮን ይሽየጥ ኣይኮነን? ሳንቲም እዩ ዝተ። ሓሙሽተ ዑፍ ን2 ኣሳርዮን ዶ ይሽየጣ ኣይኮነን? ኣብ ቅድሚ ኣምላኽ ካባታተን ሓንቲ እኳ ኣይትሰዓርን እያ። ኩለን ፍለጣ እየን። ስቕ ኢላ ካብኣተን ትመውት የላን። ብሳንቲም ንዝግዝኣ ኣዕዋፍ ስቕ ኢለን ኣይሞታን እየን። ድሓር ቀጺሉ እንታይ ኢሉ? ንስኻትኩም ኩለን ጸጉሪ ርእስኹም እኳ ቁጹራት እየን። እምበኣርከ ካብ ብዙሓት ኣዕዋፍ ትበልጹ ኢኹም እሞ ኣይትፍርሁ። እታ ብሕሱር ሳንቲም ትሽየጥ ዑፍ ብዛዕባ እግዚኣብሔር ይሓሊ እዩ። ንስኻትኩም ካብ ብዙሓት ኣዕዋፍ ትበልጹ ኢኹም። ስለዚ ህይወትኩም ስቕ ኢሉ ብማንም ሰብ ትቕተል ኣይኮነትን። ኣይትፍርሁ። ኣብዚ ረእይዎ እሞ ሰባት ወላ እንተጎድኡኹም ንሶም ንገሃነብ ክሰዱ ስለ ዘይክእሉ ንዖም ኣይትፍርሕዎም ኢሉ መጀመርያ። እረ ንሱ እውን ፍቓድ ኣምላኽ እንተዘይኮይኑ ሓንቲ ዑፍ እኳ ስቕ ኢላ ኣይትወድቕን እያ። ስለዚ ኣብ ህይወትኩም ገለ ነገር ክገብሩ እውን ስልጣን ዝመጽእ ካብ ላዕሊ እዩ። ኣይትፍርህዎም። ድሓር ኣስዒቡ ዝበላ ግና ረእይዋ። ኣብ ቅድሚ ሰብ ንዝእመነኒ ኩሉ ወዲ ሰብ ድማ ኣብ ቅድሚ መላእኽቲ ኣምላኽ ክእመኖ እዩ። እቲ ኣብ ቅድሚ ሰብ ዝኽሕደኒ ግና ኣብ ቅድሚ መላእኽቲ ኣምላኽ ክከሓድ እዩ እብለኩም ኣለኹ። እቲ ዝእመነኒ፣ ኣብ ቅድሚ ሰብ ዝእመነኒ፣ ንሱ ኣብ ቅድሚ መላእኽቲ ማለት ኣብ ቅድሚ እቲ ህያው እግዚኣብሔር ምስ መላእኽቱ ጠጠው ክብል ከሎ ኣነ ክእመኖ እዩ። እቲ ኣብ ቅድሚ ሰብ ዝኽሕደኒ ኣነ ድማ ኣብ ቅድሚ መላእኽቲ ማለት ዳሕራይ እዋን ሽዑ ኣነ ክኽሕዶ እዩ፣ ክከሓድ እዩ። እምበኣር እቲ ትምህርቲ ክብሎ ዘለኹ ጥቕልል ከብሎ እዩ። ዮሴፍ እዚ በዓል ኣርማትያስ ከምኡ እውን ኒቆዲሞስ ንነዊሕ ግዜ ሕቡኣት እዮም ነይሮም። ብሕቡእ ደቀ መዝሙር ነይሮም። ንምንታይ? ስለ ዝፈርሑ። እታ መዓልቲ እዚኣ ድሕሪ የሱስ ክርስቶስ ምሟቱ ግን ነቲ ፍርሖም ብምሉእ ቀንጢጦም ግሁዳት ዝኾኑ ናይ ሓቂ ማንነቶም እዮም ተራእዮም። ንሰባት ኢልና ንሽፍኖ ብጣዕሚ ብዙሕ ኣሎ። ንሰባት ፈሪሕና እንሽፍኖ፣ እንሓብኦ፣ ብሕቡእ እንኸዶ ተረዲኡና ከሎ ብዙሕ ኣሎ። ሎም መዓልቲ ከተባብዓኩም እየ ዝደሊ። እንታይ ዶ ክገብሩና እዮም? ሰብ እንታይ ክገብረና እዩ? ምናልባት ገሌና ከይጸልኡና ኢና ንቃለስ። ተጸልአ እሞ እንታይ? እንተጸልአስ ድሕሪኡ እንታይ? ክጸርፈና? እንተጸረፈስ እንታይ? ክትብሎ ቀሊል እዩ። እዚ ኣብ ማእኸል ስጋን ኣብቲ ናይ መንፈስን ኣብኡ እዩ ባእሲ ዘሎ። መንፈስና ኩላትና ተረዲኡና ዘሎ፣ እቲ ሓቂ ፈሊጥናዮ ዘለና፣ ንእግዚኣብሔር ከነኽብር ከም ንደሊ፣ ንእግዚኣብሔር ከነገልግሎ ከም ንደሊ፣ ንእግዚኣብሔር ክንህቦ ከም ንደሊ ምንም ሕቶ የለን። እቲ ስጋ ኸዓ ዝደልዮ ኸዓ ካልእ ነገር። እቲ ስጋ ኸዓ ክጥዕሞ እዩ ዝደሊ፣ ክፍቶ እዩ ዝደሊ፣ ክነኣድ እዩ ዝደሊ፣ ከማኻ የለን ክበሃል እዩ ዝደሊ። ክሳቐ፣ መስቀል ክስከም፣ ክጽላእ፣ ክመውት ኣይደልን። ጎይታ የሱስ ግና ነዚ እዩ ዝዛረበና ዘሎ። ሎም መዓልቲ ኣብዚ ትሰምዑኒ ዘለኹም ኣሕዋተይ፣ ምናልባት ገሊኹም ከም ዮሴፍ በዓል ኣርማትያስ ወይ ከም ኒቆዲሞስ ብሕቡእ ተኣምኑ ዶ ትህሉ? ኣምኖ እየ እኮ እዚ ሓቂ እዚ። እንድሕር ኣሚንካዮ ጠጠው በል። ነቲ ዝኣመንካዮ ሓቂ ሒዝካ ጠጠው በል። ጠጠው በሊ። ኣይትፍርሒ። መብዛሕትና ድማ ወላ ጠጠው ተበልና ነቲ ወንጌል ከይንነግር ኣሲሩና ዘሎ ፍርሒ እዩ። ከይንዛረብ ንኻልኦት ክንነግር ትብዓት ዘይብልና ፍርሒ እዩ። ፍርሒ ድማ ልሙስ እዩ ዝገብረካ። ፍርሒ ፓራላይዝ ይገብር። እንታይ እዩ ዘፍርሓና? ኣምላኽ ምሳና ካብ ኮነኸ መን እዩ ዝቃወመና? ኢሉ ጳውሎስ። ኣምላኽ ምሳና ጥራይ ይኹን፣ ብፍቓድ ኣምላኽ ጥራይ ንውፃእ እምበር መን እዩ ዝቃወመና? ኣብ ልበይ እዚኣ እያ ትመልእ ዘላ። ንመን ከም ምዃኑ ዝትንክፍ ኣይፈልጥን። ግና ብሕቡእ እንተ ደኣ ወዲ መዝሙር ኣለኻ፣ ድሕሪ ሕጂ ሕቡእ ኣይትኹን። ንዓውፃእ፣ ንዕውፂ። ጎይታ እዚ እዩ ገይሩለይ፣ ኣነ እዚ ጎይታ እዚ፣ እዚ ሓቂ እዚ ፈልጦ እዩ ድማ ንበል ብትብዓት። ከምቲ ጎይታ ኢልዎ ዘሎ፣ ንሕና ኣብ ቅድሚ ሰብ እንተ ደኣ ተኣሚንናስ፣ ንሱ ኣብ ቅድሚ መላእኽቱ ብኣና ከይሓፈረ ክእመነልና፣ ክወዳደር ኣይክእልን እዩ። ምስኡ ድማ ነዚ ወንጌል እዚ ተረዲኡና፣ ናይ ሓቂ ውሽጥና ፈሊጥዎ እንተ ደኣ ኣሎ፣ ከይንነግሮ ድሕዘና ዘሎ ፍርሒ እሞ፣ ካብዚ ፍርሒ እዚ ሎም መዓልቲ ንወፅሉ ነገር ውሳኔ እዩ። ንከለ ክነግሮ እየ። እዚ ምድሓን እዚ ንከለ ክነግሮ እየ። ንቤተሰበይ ክነግር እየ። ንኣሕዋተይ ክነግሮም እየ። ንመሳርሕተይ ክነግሮም እየ ክንብል ነዚ ከተባብዓኩም እየ። ሎም ነዚኣ ደልየ። እግዚኣብሔር ኣምላኽ ብርኽ ከብልኩም፣ በርትዑ፣ ኣጆኹም። ጎይታ የሱስ ክመጽእ እዩ። እቲ ግዜ ሓጺር እዩ።